ክቡራት ቤተሰብ ፍሬ ፕሮዳክሽንስ፣ ሎሚ ድማ እንቋዕ ደሓን መጻኹም ናብ መደብና ክንብለኩም ንፈቱ። ስለቲ ትሰዱልና ኮመንትስ፣ ሼር ስለ ትገብርዎ ዘለኹም ምስ ብዙሓት ኣዚና ኣዚና ከነመስግነኩም ንደሊ። እግዚኣብሔር ኣምላኽ ይባርኽኩም። ኣብቲ ዝሓለፈ ጀሚርናዮ ዝነበርና ናይ ሕቶን መልስን ግዜ ምስ ሓውና ጎይትኦምን ምስ ሓፍትና ዘለኣለምን ሕጂ ክንቅጽሎ ኢና። ጎይትሽን ዘሌን ሓፍተይ፣ እቲ ዝሓለፈ ብጣዕሚ ደስ ዝብል ምላሽ ኢኹም ሂብኩምና። ሎሚ ድማ ናታ መቐጸልትታ ጀሚርናያ ዝነበርና ብዛዕባ ፍትሕ ገለ እንተትውስኹ ደስ ይብለኒ። ፍትሕ ይበዝሕ ኣሎ እሞ፣ ምናልባት ካብቲ ትርእይዎ ዘለኹም ዝሓለፈ ኣይበልናዮን እትብልዎ ነገር እንተ ደኣ ኣሎ፣ ንምንታይ ብኡ ዘይንጅምር? እቲ ፍትሕሲ ኣምላኽ ኣዝዩ ዝጸልኦ ዝፍንፍኖ ነገር ከም ምዃኑ እዩ ዝነግረና። ብጣዕሚ ኣብ ከምኡ ዓይነት ክበጽሕ ከሎ ሰብሲ እንታይ ዓይነት ከቢድ ኩነታት ስለ ዝኾነ እዩ ናብኡ ክበጽሕ ክኢሉ ኢኻ ትብል። እቶም ክልተ ዝምርዓዉ ሰባት፣ ብፍላይ ኣብ ቤተክርስትያን ዝተሓቑፉ ሰባት እንተ ደኣ ኮይኖም፣ እቲ ዘድሊ ትምህርትታት ካብ እቲ ፓስተር ድዩ ካብቲ ክረኽቦ ዝኽእሉ ሰባት ምርካብን፣ ቅድሚ መርዓኦም ከዓኒ ንሓድሕዶም ምፍላጥ ብጣዕሚ ብጣዕሚ ኣገዳሲ እዩ ዝኸውን። ብድሕሪኡ ግን ኣብ ሓዳር ምስ ኣተዉ ከዓኒ፣ ብዙሕ ቻለንጅ ክህልዎ ይከኣል እዩ፣ ግን እግዚኣብሄርሲ ክፈትሖ ዝኽእል ነገር የለን። እቲ ዝዓበየ ነገር ክትገብሮ ትኽእል ግን ንሓድሕድካ ምዝርራብ፣ ንሓድሕድካ፣ ገና እቲ ነገር ከይዓበየ ከሎ፣ ብእዋኑ ከሎ፣ ዝኾነ ሽግራት ክረአ ከሎ፣ ክትፈትሖ፣ መፍትሒ ክትደሊ ምኽኣል። ዋላ ንእሽተይ ትመስል ተኾነ ሸለል ከማን ዘይምባል። ምኽንያቱ ደዓበየ ከይዱ መታን ዳሕራይ ከየሸግረካ፣ መምለሲ ኸኣ ከይትስእነሉ፣ ብእዋኑ ከሎ ብተኻእለ መጠን ኣብ መንጎኻ ክትፈትሖ ክትክእል ነቲ ዘሎ ሽግራት። ካብኡ ብዝተረፈ ግን እንተ ደኣኒ ምናልባሽ እዚ ነገር እዚስ ካብ ዓቕምና ንላዕሊ እዩ፣ ሓገዝ ደሊና ትብል እንተ ደኣ ኾንካ ከኣኒ፣ ንመን ኢኻ እቲ ዘለካ ሽግር ከተካፍሎ ትኽእል? መን እዩ እቲ ናይ ብሓቂ በዚ ነገር እዚ ርዱእ ዝኾነ ሰብ? ምስጢርካ ሓልዩ፣ እሞ ከኣኒ ናይ ብሓቂ ናብ መፍትሒ፣ ምሻሎ፣ ክፋታሕ ዝደሊ ሰብሲ የለን፣ I'm sure ክፈትሖ እዩ እቲ ሽግሩ ዝደሊ። ስለዚ ናብዚ ነገር እዚ ከብጽሓኒ ዝኽእልሲ መን እዩ ኢልካ፣ ብዙሕ ምርዳእ ዘለዎ ሰብ፣ ብኹሉ ነገር ከኣ ምስጢርካ ዓቂቡ ክኸይድ ዝኽእል ሰብ ረኺብካ ምኽርታት ምሕታት፣ ኣገዳሲ ይመስለኒ። ድሓር ከኣ በዚ እዋን እዚ ከኣኒ፣ ዕድለኛታት እዮም፣ ብፍላይ እዞም ሕጂ ዝምርዓዉ። ከም ሪሶርስ፣ ብዙሕ ሪሶርስ እዩ ዘሎ። ነቲ ሓዳርካ ከመይ ጌርካ ክትኣሊ ከም ዘለካ ክድግፈካ ዝኽእል ጽሑፋት፣ ናብ ፋሚሊ ፎካስ ዝኾነ፣ ኣብ መንጎ ክልተ ሰባት ከመይ ኢሎም እዮም ክዓዩ ዝኽእሉ፣ ከመይ ገይሮም እዮም፣ ነቲ ዘለዎም ሽግራት ክፈትሕዎ ዝኽእሉ ዝብል ብዙሕ ነገር ስለ ዘሎ፣ ንሱም ጠቓሚ ይኸውን ኢለ ይሓስብ። ሓደ ሓደ ግዜ ዋላ ብፍላይ ኣብቲ ኩነታት ከለኻ ዓቢ ኮይኑ ክረኣየካ ይኽእል እዩ። ድሓር ምስ ሓለፍካዮ ግን ዋእ ትብሎ ነገራት ኣሎ። ስለዚ ኣኽቢድካ ዘይምርኣይ፣ ሶሉሽን ፎካስ ምዃን ምሻሎ ክፍታሕ ይከኣል እዩ ዝብል እምነት ምህላው። ልዕሊ ኩሉ ከኣኒ ጎይታ ከኣ ክረድኣካ እንዳጸለኻ፣ ንሓድሕድካ እንዳተደጋገፍካ፣ ክትከይድ ክትክእል ብጣዕሚ ኣገዳሲ እዩ። ግን እታ ሓንቲ ዝበልክዋ እቲ ራይት ዝኾነ ሰባት ምርካብ ነቲ ሽግርካ ከኣ እንተ ደኣ ኣብ መንጎኻ ክትፈትሖ ዘይክእልካ ብጣዕሚ ኣገዳሲት እያ። ምኽንያቱ ሓደ ሓደ ግዜ ሰብ እቲ ነገርካ ክንዲ ኣርኒቡ ናብዚ ክብጻሕ ዘብጽሓካ ምናልባሽ፣ ናብኡ ክትበጽሕ ኣይትኽእልን ትኸውን። ስለዚ እቲ ኣገዳሲ እዩ ብጣዕሚ እቲ ክጠቕመካ ዝኽእል ሰብ ፈሊኻ ምፍላጥ። ምናልባት ከምዚ መምህር ተኪኤ ድዮም ሓደ ግዜ ክምህሩ ከለዉ፣ ብዙሓት ሰበኽቲ እውን ሰሚዐ ኣለኹ። ሓቅኻ እዩ። ማለተይ ኣብ ሓዳር ክንኣቱ እንከሎናሲ፣ ማለት እዚ ኩሉ፣ ጣውላ ክንሰርሕ እኳ ክንደይ ትምህርቲ እንዳተማሃርና ከለናስ፣ ኣብ ሓዳር ክንኣቱ ከለና ግን፣ ትዳልወካ ትመሃሮ ሎሚ ቁሩብ ተቐይሩ ኣሎ መቸም። ወይ ደኣ ምስቲ ትምህርቲ ብዝበዝሖ መጠንሲ እቲ ፍትሕ ከኣ እንዳበዝሐ መጺኡ፣ እንድዒ ብዙሕ ፍልስፍና ግዲ በዚሑ ኮይኑ፣ እቲ ሲምፕሊሲቲ እንዳጠፍአ ግዲ ኮይኑ ኣይፈልጥን። ከምኡ ብሉ ነይሮም ማለት እዩ። ሕጂ እቲ ካብ መጀመርያ ጀሚርካ እቲ እንታይ እዮም ዝብልዎ እዞም እንግሊዝ፣ ኮምፓቲቢሊቲ ዝብልዎ ማለት እቲ ናይ ውህደት ነገር ማለት እዩ። ሕጂ ብዙሕ ግዜ ዝሓቱ ሕቶት ኣሎ ማለት፣ ወል ኣማኒ ክትምርዖ ኣለካ፣ ግን ካብ ኣማኒ ክትምርዖ ከለኻ እውን እቲ ኣማኒ እውን እቲ መጻምድትኻ ዝኸውን ንዓኻ ዝመሳሰል፣ ከም ናትካ ኢንተረስት ዘለዎ፣ ኣብቲ ናትካ ዘሎ ሕልምታት፣ ኣብቲ ናትካ ዘሎ ራእይታት ክዋሳእ ዝኽእል፣ ክኣቱ ዝኽእል ክኸውን ተኽኢሉስ የቕልሎ ይመስለኒ። ሕጂ እቲ መስርሕ እቲ ዝበዝሕ ንምንታይ እዩ ዝበዝሕ ዘሎ ፍትሕ እንድያ ነይራ እታ ዳኒ ምናልባት እንተ ደኣ እታ ሕቶኻ ጽቡቅ ገይረ ተረዲኤያ። ሓደ ካብቲ ዘብዝሓልና ዘሎ ንሱ እቲ ቅድመ ምድላዋት ከም ዝግባእ ይግበር ኣሎ ድዩ ይመስለኒ። እዚ ሕጂ እቲ ካልኣይቲ ዘመን ኣባና ጥራይ ደይኮነሲ ኣብ ዘለናዮ ምዕራብ ሃገርሲ ካብ 50 ፐርሰንት ንላዕሊ ሓዳራት ኣብ ፍትሕ እዩ። እዚ ሕጂ እቲ ጸገሙ እቲ ቤተ ኣምላኽ እውን እንዳመጸ ዝመጽእ ስለ ዝኣቱ ዘሎ እዩ ደሰክፈካ ማለት እዩ። እቶም ብዙሓት ዋላ እቶም ኣብ ዝኣትዉ ዘለዉ ዋላ ኣብቲ ናይ ዌስተርን ወርልድ እውን እቶም ኣመንቲ እውን ከይተረፈ እዩ እቲ ዘጋጥም ዘሎ ብዙሕ ነገር። ሕጂ ንሕና ኸዓ ምስኡ እቲ ንሓልፎ ዘለና እቲ ጀርኒ ናይቲ ህዝብና ኸዓ ዝገብሮ ዝፃወቶ ግደ ኣለዎ። ሕጂ ንሕና እታ ገዛእ ርእስና ክንፈልጥ ክንምርዓው ከለና ምድላው ክንገብር ምስ ተመርዓና ኸዓ ኩሉ ግዜ እቲ ሓዳርሲ ማለት ሕጅስ ኣብ ዝብጻሕ በጺሑ ኣሎ እሞ ተፋሊጥና ኣለና ትብሎስ ኣይኮነን። ዘሊ 26 ዓመት ጌርና ኣለ፣ ግን ስቲል ንፋለጥ ኢና ዘለና። I wouldn't say ሕጂ ብኩሉ ነገር ተፋሊጥና ኣለና፣ ኩሉ ነገርናስ በቃ we are still on the journey ማለት እዩ። ንፋለጥ ኣለና ኩሉ ግዜ፣ ብዙሕ ነገር ተፋሊጥና ኣለና፣ ግን ስቲል ንፋለጥ። ንዕኡ ክትገብር እንተ ደኣ ኮንካ ከዓ መስርሕ ስራሕ የድልዮ እዩ ማለት እዩ። ስለዚ ኣነስ ክዓይ ኣለኒ፣ ክሰርሕ ኣለኒ። ዘለኻ ከምኡ ክልቴና። ስለዚ እቶም ሰብ ሓዳርሲ በዚ መንፈስ እዚ ንነገራት ኩሉ ክንሪኦ የድልየና ማለት እዩ። ካልእ እቲ ግርጭት ከጋጥም ይኽእል እንድዩ፣ መላእኽቲ ይኮናን። ደሓር ከዓ መጽሓፍ ቅዱስ እውን ክንኩርስ ይፈቕደልና እዩ። ኮሪ ኣብ ኩራኹም ፀሓይ ዕረብኩም ደኣ እምበር፣ ፀሓይ ክትዕርባ ከለኻ፣ ደገ ክትወፅእ ክትጅምር ከለኻ፣ ናብ ካልእ ዘይተደልየ መኣዝናት ክኸይድ እንከሎ እዩ እቲ ጸገም ዘሎ እምበር፣ ምኹራይ ባህርያዊ ጸገም ከዓ የብሉን። ዝፍቀድ ነገር እውን እዩ። ዘይኩሪ ሰብ ከዓ የልቦን። ምናልባት ኣብቲ ኩራኻ ናብ ካልእ ክኸይድ ከሎ እዩ እቲ ጸገም ዝመጽእ ማለት እዩ። ስለዚ ግርጭት ክመጽእ እንከሎ ወይ ገለ ዝተፈላለየ ነገር ክመጸካ ከሎ ከዓሲ ከምዛ ከይደግሞ ምናልባት ከምታ ዘለይ ዝበለታ ሚዲየተርስ ምድላይ ጽቡቕ እዩ። ምረጽ ፍሉጥ ማለት እቶም ምስጢርካ ዋላ ንኩሉ ሰብ ምስጢርካ ኣይትነግርን ኢኻ። You don't have to። ሓደ ሓደ ግዜ ኣሎ ከምዚ ማለተይ ኩላኻ ንእሽተይ ብዝኾነት ነገር ድማ ንሱ ከዓ ጽቡቕ ነገር እውን ኣይኮነን። ከምዚኣ ኮይነ ኣለኹ ሎሚ፣ ከምዚኣ ኮይነ ኣለኹ ሎሚ፣ ከምዚኣ ኮይነ ፍጹም። In fact, to the contrary ከማነይሲ ብምንም ተኣምር ኣብ ቅድሚ ሰብ ናይ በዓልቲ ቤትካ ኔጋቲቭ፣ ኣብ ቅድሚ ሰብ ናይ በዓል ቤትካ ኔጋቲቭ ክትዛረብ የብልካን። ምንም ዋላ እንተ ኣሽሙ እንተኾነ ከማነ ኣብታ ንሓድሕድካ ሕጂ እቲ ኣብ ንሓድሕድካ ደሓን ዋላ በል ተባሃል፣ ዋላ ተቋየቕ፣ እዚኣ ከምዚኣ እንድያ፣ ከምዚኣ ክትበሃል ትኽእል ኢኻ፣ ጸገም የብሉን። ኣብ ውሽጢ ቤትካ ምስ ዓጸኻ ግን ተወዲኡ እዩ። ብድሕሪኡ ክፍታሕ እዩ ዘለዎ ነገር፣ ሙቭ ክትገብር ክትክእል ኣለካ ማለት እዩ። ግን ነገራት ናብ ገለ ናብ ምቁጽጻር ዘይትኽእለሉ ደረጃ ናብ ካልእ ኣንፈት ዝኸይድ እንተ ደኣ ሃልዩ ግን ሰብ መሪጽካ ምስጢር ክሕልውልካ ዝኽእሉ ልቢ ልቦም ክትውን። እዚ ኸዓ ኩላትና እግዚኣብሔር ዝሃበና ምስትውዓልን ልቦናን ስለ ዘሎና ስኒ ትሪኦም ኢኻ። መን እዩ ምስጢር ክሕሉ ዝኽእል? መን እዩ ክድግፈኒ ዝኽእል? መን እዩ ድብል ነገርስ ኣሎካ። ስለዚ ከይድካ ንሓደ ሰብ ከተማኽር፣ ንሓደ ሰብ ከተዘራርብ፣ ካልእ ተተረፈ ሓቢሩ ምሳኻ ክጽሊ ይኽእል እዩ። ካልእ ተተረፈ እቲ ጾር ከጻውረካ ይኽእል እዩ ማለት እዩ። ስለዚ በዚ ኣጸቢቕካ ርዱእ ምዃን። ካልእ ግን ምናልባት ሓደ ሓደ ግዜ ከጋጥም እንከሎ ግዜ ክትወስድ ጽቡቕ እዩ። ናይ ጸሎት ግዜ ክትወስድ ኣብ ሓዳራት ከምዚ ከጋጥም ከሎ ገለገሊኦም ሕጂ እስኪ ንቁሩብ ግዜ ሲ በበይንኹም ኮንኩም እስኪ just ናይ ሪፍሌክሽን ታይም ሲ ግበሩ ሲ ክትብል ትኽእል ኢኻ ማለት እዩ። እዚ ሪፍሌክሽን ታይም እንተ ደኣ ጌርካ ኦልቲመትሊ ግን ሪፍሌክሽን ታይም ክህልወካ ከሎ ግን እቲ ጸገም ዝመጽእ ብዙሕ ግዜ ኣብ ምንታይ እዩ? ንሳ ንሱ ዝበሃል ስለ ዝኸውን እዩ እቲ ሽግር ኣባኻ እዩ። ኣነሲ እዚ ሓዳር እዚ ኣብ ከምዚ ክበጽሕ ክኢሉ ዘሎሲ ኣነ ከም ዝግባእ ስለ ዘይኮንኩ እየ። ሕጂ ኣብ ገዛእ ርእስኻ ኣሎካ፣ ኮንትሮል ኣሎካ። ኣብቲ ካልእ ሰብ ግን የብልካን። ስለዚ እቲ ሰብኣይ ከምኡ እንተኢሉ፣ እታ ሰበይቲ ከምኡ እንተኢላሲ፣ እታ ሓንቲ ነገር ተፈቲሑ ማለት እዩ። ምኽንያቱ ሲ ክልቴኻ ሲ ከመይ ጌርካ? ካልኣይ ኣብ ሓዳር ክትኣቱ እንከለኻ፣ ምናልባት በዚ ሎሚ ዘመንና ዝረአ ብዙሕ ነገራት ኣሎ። ክትህብ እምበር ክትቅበል ኣይኮንካን ትኣቱ። ኣብ ሓዳር ሲ ክትህብ ኢኻ ትኣቱ። ክትቅበል ኣይኮንካን ትኣቱ ማለተይ ሲ፣ ኦፍ ኮርስ ክትህብ እንከለኻ ክትቅበል ኢኻ ናቹራሊ። ግን ክልቴኻ ክትህብ እንተ ደኣ ኣቲኻ ከኣ ሲ ክትወሃሃብ ኢኻ ማለት እዩ። ፍቕሪ ትወሃሃብ፣ ምጽውዋር፣ ሓልዮት፣ ምሕረት፣ ይቕሬታ ምግብባር፣ እቲ ኣብቲ ጀርኒ ዘጋጥመካ ዘሎ ከኣ ንሳ ዘጋጥማ ዘሎ ናተይ እዩ፣ ንዓይ ዘጋጥመኒ ዘሎ ናታ እዩ እንዳተባሃልካ ተኸድካ ሲ ክትወድእ ከለኻ ከኣ እናተደጋገፍካ ክትከይድ። ስለዚ በዚ ናይ ሓቂ በዚ መነጸር እዚ ጌርካ ክትሪኦ ብጣዕሚ ኣገዳሲ እዩ። ግዜኻ ወሲድካ ግን፣ ኣብ ኩራኻ ግን ጸሓይ ዘይምዕራብ። ስለዚ ኦልቲመትሊ ንምዕራዩ እንተ ደኣ ክልቴኻ ኮይኑ ድሌትካ ዘሎ ኮይኑ፣ በዚ መገዲ እዚ ጌርካ ነቲ ጉዳይ ክትዕርዮ ትኽእል ኢኻ። እቲ ካልእ ግን ምናልባት ክብሎ ዝደሊ፣ ከምዚ ከጋጥም እንከሎ ከኣ ብፍላይ ቆልዑት ኣብ ዘለውዎ እዋን፣ ነቶም ቆልዑት ኣብ ማእከል ኣይቀርቅሩ። ምናልባት፣ I don't know፣ ምናልባት ምስታ ሕቶ ትኸይድ ድያ ኣይትኸይድን ኣይፈልጥን። ግን ብዙሕ እዋን ትሪኦ ነገር እዩ። ኣባና ጥራይ ዘይኮነ፣ ኣብ ኩሉ ካልእ ሰብ ዘበለ፣ ኣብ ካልእ ዓሌታት እውን ዝረአ እዩ። ኣባና ጥራይ ኣይኮነን። ሕጂ ቆልዑ ሲ ነቲ ናትካ ዘሎ ድሌት መፈጸምቲ ይኮኑን። ኣትሊስት ናትካ ፍልልይ ዋላ ኣብ ቦትኡ ሃልዩ፣ ብዝተኻእለ መጠን ግን ቆልዑ ሴፍጋርድ ናይ ምግባር፣ ፕሮቴክት ናይ ምግባር ሓላፍነት ግን ኣሎካ። ዋላ ብሓሳብ ከይተፈላለኻ፣ ከይተሰማምዓካ ከለኻ፣ ክልቴኻ ተፈላሊኻ ከለኻ እውን እንተኾነ እውን ስቲል ኣብ ደቅኻ ጽቡቕ ነገር ኣይኮነን፣ እግዚኣብሔር ዝፈትዎ ነገር ኣይኮነን። ግን ስቲል ኣብ ደቅኻ ፎካስ ጌርካ ዘድልዮም ነገር እናገበርካ ብኩሉ ነገር እናተሓጋገዝካ ክትከይድ ክተዕብዮምን ክትሪኦም ትኽእል ኢኻ ማለት እዩ። ኢፍ ኢምፖሲብል ኮይኑ ኣብ ከምኡ ተበጺሕካ ጽቡቕ ነገር ኣይኮነን፣ ግን ኣብ ባይታ ዘሎ ነገር ስለ ዝኾነ ከኣ ኣየጋጥምን እዩ ዘሎ ክንብል ኣይንኽእልን ኢና። እንተጋጢሙ ግን እንታይ ክትገብር ኣለካ ኣብ ዝብል ነገር ግን በዚ ድማ ምስትውዓል የድሊ እሞ፣ እግዚኣብሔር ይደግፍ ማለት ምክሓሉ ከምዝን ከምዝን ትብሎ ነገር ኣይኮነን። ኣምላኽ ግን ጸጋ ይሃብ ጥራይ ኢኻ ትብል ማለት እዩ። ከምዚ ዝበልኩሞ ብሓቂ ብዙሕ ሪሶርስስ ኣሎ፣ ብዙሕ መጻሕፍቲ ኣሎ፣ ብዙሕ ክምህረና ዝኽእል ኣብ ዩቱብ ቁም ነገር ዘለዎ ነገራት ኣሎ። ንሱ ከለውን እዩ ግን እቲ ምናልባት እቲ ፍትሕ እናበዝሐ ዝኸይድ ዘሎ ናይ ሓቂ። እንተኾነ እውን ከምዚ ዘለዓልናያ ኣብ ማእኸል ኮይኖም ከማኽሩ ዝኽእሉ፣ ኣብ ማእኸል ኮይኖም ክኣልይዎ ነቲ ሓዳር ዝኽእሉ ሰባት ከኣ ኣለውና። ከማኹም ዓይነት ብዙሓት ሰባት ከማኽሩ ዝኽእሉ ከም ዘለዉ ርግጸኛ እየ። እንተኾነ ግን ሓደራ ክብሎ ዝደሊ፣ ኣብ ዘዘለናዮ ቦታታት ከምዚ ዓይነት ሰባት ኣለዉ ኢልና ቆሊሕ ክንብል፣ ካብቶም ኣብ ማእኸልና ዘለዉ ድማ ኣማኸርቲ ክንረክብ ይግብኣና። ሓንሳብ ኣብ ኢድና ዘሎ ከይንሪኦ ስለ እንኽእል። ኣብታ ትቕጽል ሕቶ ክወስደኩም። እዚ ሓታታይ ወዲ ይኹን ጓል ኣይፈልጥን፣ ግና ቤተሰብ ኣብ ማእኸል ኦልሬዲ እንተ ደኣ ኣትዮም ኣለዉ እሞ ኣብቲ ሓዳር እንድሕር ከይጥዕም ይገብሩ ኣለዉሲ፣ ከምዚ ዓይነት ኩነታት ምስ ዘጋጥም ከመይ ገይረ እየን ነዞም ቤተሰብ ከይጎዳእኩ ብጽቡቕ ኣበሃህላ ከውጽኦም ወይ ድማ እቲ ደረቶም ከም ዝፈልጡ ክገብር ዝኽእል? እያ እታ ሕቶ። ብዛዕባ እዚኣ እንታይ ምበልኩ? ከም ባህሊ እውን ንሕናሲ፣ ክትምርዓው እንከለኻስ ብዙሕ ግዜ፣ ነታ ሰበይትኻ ወይ ድማ ነቲ ሰብኣይ ጥራይ ትምርዓዎ ዘለካ እዩ ዝመስለካ፣ ግን ነቲ ቤተሰብ እንኮላ ኢኻ to some extent፣ ናብቲ ቤት ኢኻ ትኣቱ ዘለኻ፣ ኣብ ቤተሰብ ኢኻ ትኣቱ ዘለኻ ማለት እዩ። ኣብቲ ዲቴይል ከይኣተና፣ እቲ ባህሊ ዘምጽኦ፣ ኢንፋክት፣ ከም ባህሊ፣ ከም ልምዲ ባና ክትርኢ እንከለኻስ፣ ዋላ እታ ንመርዓትካ ነቦታትና፣ ነዴታትናሲ፣ እቶም ቤተሰብ እዮም መርዓት እውን ዝመርጹሎም ነይሮም። ክሳዕ ክንድዚ ዲፕ ዝኾነ ኢንቮልቭመንት ካብ ዘለዎ ሕብረተሰብ ኢና መጺእና ማለት እዩ። ሕጂ ነዚ ብሓደ ለይቲ ኣልዕል ኣቢልካ ክትሰዶ ኣይትኽእልን ኢኻ። ስለዚ፣ I think ኣብኡ ሬኮግናይዝ ምግባር እቲ ቤተሰብ ሲ ከም ዘሎ እሞ እዚ ከዓ እቲ ቁሩብ ኣሉታዊ ደኣ እምበር እቲ ኣውንታዊ ዝኾነ ነገር ከዓ እቲ ቤተሰብ ምህላው ከዓ ንብዙሕ ነገር ደጋፊ እዩ። ብብዙሕ መገዲ ተሓጋጊዝካ ክትከይድ ትኽእል ኢኻ። ሕጂ ብዚ ሰብኣይ ሲ ኣቦኡን ኣዲኡን ይሓድግ፣ ምስ ሰበይቱ ከዓ ይጠብቕ፣ ክልቲኦም ከዓ ሓደ ስጋ ይኹኑ ይብል። ሕጂ እታ ቀዳመይቲ ዘላ ፕሪንስፕል ዘላ ክትፍለጥ ዘለዋ ሲ፣ ቤተሰብ ክሕግዝ ይኽእል እዩ፣ ቤተሰብ ከማኽር ይኽእል እዩ። ቤተሰብ ብብዙሕ መንገዲ፣ ማለት ሓሳብ ክህብ ይኽእል እዩ። ኣብ መወዳእታ ግን ቀዳምነት ክወሃቦ ዘለዎ ሓንሳእ ኣብ መርዓ ምስ በጻሕካ፣ እቲ ቀዳምነት ሓዳርካን ቤትካን እዩ። ሕጂ እንታይ እምበልኩ እተን ሕቶ እዚኣ ሲ ምናልባት ዲቴይል ስለ ዘይብላ ብምንታይ እዮም ዝኣትዉ ዘለዉ፣ ከመይ እዮም፣ ኣበይ ተጀሚሩ፣ ብኸመይ እዩ፣ ኣማኸሩና ስለ ዝተባህሉ ድዮም ወይስ ካብ መጀመርያ ከመይ ከም ዝኾነ ምናልባት እቲ ዲቴይል ክስታይ ከይገበርካ ሓሳብ ምሃብ፣ ክተሸግር እያ። ግን እንታይ እምበልኩ ኣነ ኣብቲ ፓራሜተርስ ምግባር ማለት እዩ፣ ደረት ምግባሩ። ስለዚ ብግልፂ ሲ ኣብዛ ጉዳይ እዚኣ ሲ ከምዝን ከምዝን ስለ ዝኾነ ስኒ፣ you know፣ ቁሩብ ኣስሕብ ክተብሉስ ንደልየኩም ኣለና። ማለት ሓደ ሓደ እዋን ነቦኻ ነዴኻ ከምኡ ክትብል ክኸብድ ይኽእል እዩ። ንገለገሊኡ ብፍላይ ኣዝዩ ድፍረት እውን ኮይኑ ክስምዖ ይኽእል እዩ። ብፍላይ ከዓ ኣብ ገሊኡ ከዓ በቃ፣ you know፣ ወይ እቲ ኣቦ ወይ እቲ ኣደ፣ ኪድ ምስ ተባህለ ጥራይ ምኻድ ዝለመደ ሰብ ዋላ ኣብ ሓዳር ምስ መፀ እውን ሓደ ሓደ ግዜ፣ ከምኡ ዓይነት እቲ ኣረኣእያ ግን ስቲል ክህልዎ ይኽእል እዩ። እቲ ቤተሰብ እውን ወይ ኣቦ ደብል ኣለኹ፣ እዚ ንምሳሌ እየ ዝብል ዘለኹ፣ ወይ ድማ ኣሕዋት እውን ክኾኑ ይኽእሉ እዮም። ገለ ኮንትሮል እንተ ደኣ ሃልይዎ፣ ከምኡ እውን ዘጋጠመ ኣሎ። ማለት ነዲኦም ማለት እዩ፣ ነዲኡ ሓደ ሓው ብዙሕ፣ ብዙሕ ግዜ ሲ ኣብ ኣዲኡ ዘለዎ ነገር ብጣዕሚ እዩ። ወዲ ናትና ወዲ ዓድና ኣይኮነን፣ ካብዞም ኤዥያንስ እዩ እዚ ክነዕልል፣ ከምኡ ብለኒ ኩሉ ግዜ፣ እዋእ። ሕጂ እቲ ኣነ ኣደይ ዝበለኒ ገብር እምበር፣ እንተደይኮነ እዚ ሓዳር ፋሕ እብል እምበር፣ እንተደይኮነ ናይ ኣደይ ቃልሲ ኣየዕብሮን እየ። እዋእ፣ እንታይ ዓይነት ኣረኣእያ እዩ እዚ? ከመይ ጌርካ ኢኻ እሞ ክትገብር ክትክእል? እዚ ግን እቲ ባህሊ ዘምፅኦ፣ እቲ ዝተፈላለየ ነገር ኣለዎ እሞኒ፣ እቲ ፓራሜተር ሲ፣ ምሕንፃፁ ማለት እዩ። ኣበይ ከም ዝኾነ ብግልፂ ከዓ ምዝራብ፣ ባዕልኻ ጉዳይካ ምውሳን፣ ካብ መጀመርያ ከዓ ምዝራብ ይመስለኒ። ቤተሰብ ክትሕግዝ የድልየካ እንዲ። ሕጂ ብዝናህና ህዝቢ ብፍላይ ብብዙሕ ስለ ዝመፃና፣ ከምኡ ጌርና ናብ ናይ ምትሕግጋዝ ባህሊ ግሩም ዝኾነ፣ ስነ ምግባርን እንተዘይህሉ ነይሩ፣ ከም ህዝቢ እቲ ዝሓለፈ ሽግር ክንወፆ ይምኽኣልና ነርና። ሕጂ እውን እቲ ዘሎ ብድሆታት እውን እቲ ዓይነት ቀረባ ዝኾነ ናይ ቤተሰብ ምትሕሓዝ፣ እንተ ደኣ ዘይጌርና ክንወፆ እውን ኣይንኽእል ኢና። ስለዚ እቲ ናይ ቤተሰብ ምህላው እቲ ዝዓበየ ነገር ፖዚቲቭ እዩ፣ ፅቡቕ ዝኾነ ነገር እዩ። ግን ቀይሕ መስመር ከም ዘሎ ከዓ ክትመርፅ ኣለካ። ስለዚ ቀይሕ መስመር ሲ ግበር። እዚ ቤተሰብ ክኣትውዎ ዝኽእሉ ነገር ኣይኮነን። If you have to፣ እንተ ደኣ ክትብሎ ሃሊካ ኾነ፣ ኣቦይ ወይ ኣደይ ወይ ሓወይ ወይ ሓፍተይ፣ ሓትነይ፣ ኣሞይ፣ whatever፣ መን ምዃኑ እዚ፣ እዚኣ ጉዳይና ስለ ዝኾነት፣ ካብዚኣ ንደሓር ግን፣ ብኸምዚኣ ኢልካ ብጥበብ ማለት እዩ፣ ሪስፐክትፉል ብዝኾነ መገዲ ብጥበብ ክትገብሮ ከድልየካ እዩ ማለት እዩ። ምስ ጎይትኦም ዝበሎ ይሰማማዕ ማለት እዩ። ሰብኣይን ሰበይትን ኮንካ ኣብ ሓዳር ምስ ኮንካሲ፣ ብዝተኻእለ መጠን እቲ ናትካ ዘሎ ፍልልይ ባዕልኻ ክትፈትሖ ምኽኣል መቸም ዝዓበየ ነገር እዩ። ካብ ዓቕምኻ ንላዕሊ ኮይኑ ንቤተሰብካ ከተካፍል እንተ ደኣ ኮንካ ከዓ ብጣዕሚ ክትጥንቀቕ ኣለካ በሃሊት እየ። ምኽንያቱ፣ ነቲ ብጻይካ ንስኻ ጽባሕ ንግሆ ዋላ ዝኾነ ቻለንጅ ሓሊፍካ ክትምለሶ ኢኻ። ክትሓድገሉም ቀሊል እዩ። ንወለድኻ ግን ብዛዕባ ብጻይካ፣ ብዛዕባ ሰብኣይካ ወይ ብዛዕባ ሰበይትኻ ሕማቕ ነገር ነጊርካዮም፣ ምናልባሽ ከምቲ ንስኻ ክትሓድገሉ ትኽእል ከይኮኑ ይኽእሉ እዮም። ስለዚ ክንጥንቀቕ ኣለና። እንታይ ኢና ምስ ቤተሰብና ሼር ክንገብር ንኽእል? ስጋዕ ክንደይ እዩ? እሞ ኸ ዋላ እቶም ወለድና ኸ ንዓና ናብ ምትዕራቕን ናብ እቲ ሽግርና ንምፍታሕን ሲ ክሕግዙና ይኽእሉ ድዮም ኢልካ ኣጸቢቕካ ክትሓስብ ጽቡቕ መስለኒ፣ ቅድሚ ኣብቲ ናታቶም ክስታይ ምእታውካ ማለት እዩ። ሕጂ፣ እቶም ወለዲ ድማ፣ I'm sure ናይቶም ደቆም ሲ ጽቡቕ ነገር እዮም ዝደልዩ፣ ሰናይ ነገር እዮም ዝደልዩ። ግን ከይተረድኦም ከዓኒ፣ ሕጂ ጓሎም እንተ ደኣ ኮይና እታ ትነግር ዘላ፣ ምናልባሽ ከይተረድኦም ናታ ሳይድ ክወስዱ ይኽእሉ እዮም። ዋእ፣ ከምዚ ጌርኪ፣ ዋእ፣ ከምዚ ጌርኪ ነቲ ነገር፣ ከጋድድዎ ይኽእሉ ብዘይ ምርዳእ ማለት እዩ፣ ከይተፈለጦም። ስለዚ ሲ ብተኻእለ መጠን መቸም፣ እቲ ሽግርካ ኣብ መንጎኻ ምፍታሕ፣ ካብኡ ከዓ እንድሕር ደኣ ቤተሰብካ ከዓኒ ነቲ ሽግር እቲ ክፈትሑስ ምናልባሽ ኢልካ ትጠራጠሮ ነገር ተደኣ ሃልዩካ ከዓ ምናልባሽ ፓስተርካ ድዩ ወይ ካልእ ሰብ ትካፈልካዮ ዶ ትሽግርካ ሓይሽ ይኸውን። እንተ ደኣ ኦልሬዲ ኢንቮልቭ ኮይኖም ሃልዮም ግና ርግፀኛ እየ፣ እንድሕር ደኣ ብፅቡቕ ነገር ጌርካ ኣዛሪብካዮ እሞ ሕጅስ እዛ ነገርና ባዕልና ክንፈትሓ ኢና፣ ደሓን ንኸይድ ኣለና እሞ ቁሩብ ደሓን እልይ በሉልና ምባል፣ ብዙሕ ፅቡቕ ነገር እዩ። ምክንያቱስ at the end of the day እቲ ነገርካ ፈቲሕካስ ናብርኻ ክትመርሕ ኢኻ ትደሊ ዘለኻ። እንተ ደኣ ንስኻ ተሓጒስካ እቲ ሓዳርካ ፅቡቕ ኮይኑ ከዓ ወለድኻ ብኡ እዮም ክሕጎሱ። እምበር ኣብ መንጎኻ ኮይኖም እሞ እቲ መፍትሒ እንተዘይተረኺብዎ እቲ ዘሎ ሽግርሲ ንኩልኻ እዩ ከዓ ዝኸውን። ብመጀመርታ ግን I think ቅድሚ ንወለድኻስ ተካፍሎም ኣድላዪ ድዩ? ስጋዕ ክንደይ ኢኻ ኸ ከተካፍሎም ትኽእል? ወይ ከመይ ጌርካ ኢኻ እቲ ዘለካ ሽግር ከተቕርበሎም ትኽእል? ከዓ ጥንቃቐ ክትወስደሉ ዘድሊ መስለኒ። ኣቲ ግዜኣ ግን ዳና ሓወይ ንሕና ከዓ ሕጂ ብዙሓት ንወለድኻ ንብል ኣለና እንዲና፣ ንሕና ከዓ ወለዲ ንኸውን ስለ ዘለና ሲ ወለዲ እንዲና። ሕጂ እዚኣ ናባና እውን ክትመፅእ እንድያ ፅባሕ ናብ መብዛሕትኡ ናብ ገሊኦም ከዓ በፂሓ ኣላ። ስለዚ እታ ካልእ ዘላ ከዓ ሲ ስፔስ ምሃብ ደቅኻ እንተ ደኣ ተመርዓ ኣድልዮም ኮይኖም ከም ወላዲ ከም ቤተሰብ ኣሕዋት እውን ኣለውና። ስለዚ ኩሉ ግዜ እቲ ንስኻ እውን ሲ ሓደ ሓደ እዋን ካብ ግቡእ ንላዕሊ ኢንተርቪው ንገብር፣ ካብ ሓልዮት ዝተበገሰ ሲ ካብ ግቡእ ንላዕሊ ክኣቱ ዝደሊ ሰብ ኣሎ። ተሓልዩ እዩ ማለተይ ብዙሕ ከምዚ ብኽፍኣት ወይ ብካልእ ነገር ኣይኮነን፣ ክፅብቕ እዩ ካብ ዝብል ነገር እዩ። ኣብ መወዳእታ ግን ምናልባት ክሳዕ ዝተወሰነ እንተዘይኮይኑስ ብዙሕ ሲ ዘይምእታው፣ እቶም ወለዲ ዘለና ኣብ ደቅና ኣብ ሓዳሮም just allow, we need to allow them፣ ዋላ ካብቲ ንመን እዮም ዝምርዓው፣ መዓስ እዮም ዝምርዓው፣ ብኸመይ እዮም ዝምርዓው ዝብል ነገር ሲ ካብኡ ጀሚርካ ክሳዕ እቲ ሓዳር ምስ ገበሩ ክኸድዎ ዘለዎም ጀርኒ ስኒ ናይ ሓቂ ንገዛእ ርእስና እናተዛረብና ሲ ኢምፓወር ክንገብሮም ሲ የድልየካ እዩ ማለት እዩ። ዋላ ኣብ ዓድና ምድዕ ሰሚዕኩም ትኾኑ ከምኡ ኣሎ፣ ነታ ሰበይቲ ሲ ስለ መፅያ ሽግራ ዝነገረቶም በቃ ዋእ እዛ ጓልናስ ከምዚ ኮይና ኢሎም ምሻሎ ፕሮቴክት ክገብሩ ኣይፍትኑ ንጓሎም። ግን እንታይ ይበሃል? ዋእ ግደፉ ደኣ ኪዲ ተመለሲ በልዋ፣ ምክንያቱ ፅባሕ ንጎ ከተግዳዓኩም እያ በሃል። ምክንያቱ ኢላ ኢላ ሲ ክትምለስ እያ ንሳ። ንስኻ ግን ካብቲ ኣመና ሓልዮት ዝተላዕለ ምናልባሽ ክንዲ መፍትሒ ሲ ነቲ ሽግር መግፍሒ ክትከውን ትኽእል ኢኻ። ብጣዕሚ የቐኒልና ስለ ትህቡና ዘለኹም ምላሽ። እታ ናይ መወዳእታ ሕቶ ከነቕርበልኩም ንደሊ ድማ እዚኣ እያ። ሓንቲ ሰብ ከምዚ ኢላ ሓቲታ ኣላ፣ ምስ በዓል ቤተይ ብዙሕ ናይ ዕድመ ፍልልይ ኣሎና። ንሱ ድማ ዝገብሮ ኩሉ ወላ ኣዝማልቶ ዝልከዮ ድዩ፣ ወላ ኣከዳድናይ ድዩ፣ ወላ ጨጉረይ ድዩ፣ ወላ ኩሉ ነገር እዩ ዝቆፃፀር ዝርእየኒ። እዚ ብጣዕሚ በዝሓኒ ኣሎ። እቲ ቁፅፅሩ እናበዝሐ ኸይዱ እሞ እንታይ ክገብር እኽእል? እንታይ ኣሎ ትመኽሩኒ? ኢላትና ኣላ እሞ እንታይ ምኽሪ ምሃብኩምዋ? ከምቲ ዝበለቶ ሲ ከምኡ ይመስል እዋ። ድሕር ደኣ ብኩሉ ነገር ዝቆፃፀራ ወይ ከዓኒ ከምዚ ኮይኑ፣ ከምዚ ኮይኑ ኢሉ ዘይሕጎስ እንተ ደኣ ኮይኑ ምናልባሽ ሰኪር ኮይኑ ይስምዖን ኣሎ ማለት እዩ፣ ወይ ይቐንእ ኣሎ ድዩ? ሕጂ ኣነ እንታይ ምበልኩ? እቲ ኮፍ ኢልካ ምዝርራብ። ሕጂ ንሳ መቸም እቲ ትገብሮ ዘላ ነገር ጌጋ ማለት ዘይኮነስ፣ ግን ምናልባሽ ንዕኡ ከመይ ኮይኑ ይሪኦ ስለ ዘሎ እዩ። እንታይ እዩ እቲ ዘጨንቆ ዘሎ ወይ ከዓ እንታይ እዩ እቲ ስጋዕ ክንድኡ ከምኡ ገይሩ ክሪኣ ዝደሊ ዝገብሮ ዘሎስ እንታይ እዩ? ምናልባሽ ኮፍ ኢልካ ምዝርራብ እንታይ እዩ እቲ ዝስምዓካ ወይ ከዓኒ እንታይ እዩ ትደልዮ ዘለካ ኢልካ ካብኡ ምፍላጥ። ምክንያቱ እቲ ሽግር ስብኡ እዩ ዘሎ ዝመስለኒ። ድሓር ምናልባሽ ንሱ ምስ ክብሎ ዘለዎ ነገር ምስ በለ ካብኡ ድሓር እሞ ከመይ ጌርና ክንፈትሖ ንኽእል ኢልካ ናብ መፍትሒ ክትከይድ ትኽእል። ግን ኤግዛክትሊ ግን እንታይ እዩ እቲ ስጋዕ ክንድኡ ከምኡ ገይሩ ክቆፃፀር ወይ ከዓኒ ዘኽእሎ ዝገብሮ ዘሎ ነገር ሲ ምፍላጡ ኣገዳሲ መስለኒ። ሕጂ ንሱ ጥራሕ ዘይኮነስ ካብኡ ንላዕሊ ክኸውን ይኽእል እዩ እቲ ኢሹ። ዝያዳ ዲፐር ክኸውን ይኽእል እዩ። እንታይ ምዃኑ ግን ክትፈልጦ ኣለካ፣ እቲ መፍትሒ ክትረኽበሉ ተዘራሪብካ ከዓ ምናልባሽ ሓደ ሓደ ግዜ ኣብ ሓዳር ክትኣቱ ከለኻ እቲ ናትካ ድላይ ትገድፍ ዘይኮነ ግን ብመጠኑ ምሻሎ ድሕር ደኣ ነቲ ሓውኻ ደስ ዘየብሎ ነገር ተደኣ ሃልዩ እንታይ እዩ ኢልካ ፈሊጥካ ከዓ ዋ እሞ ከም ዝተገበርና ኢኸ ድሓን እዚ ኸ ከም ዝኾነ ኣነ እኮ በዚ ምኽንያት እየ ከም ዝገብሮ ዘለኹ። ምኽንያቱ ዝለመደቶ ነገር ክኸውን ይኽእል። እቲ ነብሳ ምርኣይ፣ እቲ ነብሳ ምእላይ ፅቡቕ ነገር እዩ። ነቲ ሰብኣይ ግን ፅቡቕ ኮይኑ እንድሕር ደኣ ዘይረኣዮ ሃልዩሲ ንምንታይ እዩ ኢልካ ክትዘራረብ እሞ ኣብ መንጎ ኣትሊስት ዘቀራርበካ ማእኸላይ ዝኾነ መርገፂ ክትወስድ ትኽእል ኢኻ። ግን ኣት ሴም ታይም ከዓ ክጥንቀቕ ከዓ ኣለካ። ምኽንያቱስ ሎማዓንቲ ጨጉርኺ፣ ፅባሕ ፅፍርኺ፣ ፅባሕ ክዳንኪ እንዳበለ ከዓኒ ስጋዕ ክንደይ ኢኻ ከዓኒ እቲ ኩሉ ነገር ገዲፍካ እቲ ናትካ ኣይደንቲቲ ከተጥፍእ ከዓ ኣይትኽእልን ኢኻ። ምኽንያቱ ከምቲ ንሰብኣይ ድላይ ዘለዎ እታ ሰበይቲ ክትኮነሉ፣ እታ ሰበይቲ ከዓኒ ከመይ ክትከውን ከም ዘለዋ ናታ ድላይ ኣለዋ። ሕጂ ክልቴኻ እንዳተሓላለኻ ብፍቕሪ፣ ብምርድዳእ፣ ብምዝራብ፣ ሓደ ሓደ ግዜ ከዓ እቲ ዘየሎ ነገር ከም ዘሎ ኮይኑ ዝረኣዮ ሰብ ኣሎ። ኣብ ርእሱ ከምቲ ዓንቲ ወይ ጎይቶም ዝበሎ ኣብ ርእሱ በቃ ባዕሉ ሲ ከምዚ ዝኸውን ኢሉ ብግምት ዝሰኣሎ ስእልታት ኣሎ። እቲ ነገር እቲ ግን ምናልባሽ ብግርህነት ዝግበር ዘሎ እዩ። ስለዚ ሲ ተዘራሪብካስ ነቲ ነገር ምንጻር ብእዋኑ ከሎ ከዓኒ ምእላዩ ኣገዳሲ ይመስለኒ። እንተዘይኮነ ደዓበየ ከይዱ ከዓ ዳሕራይ ከየሸግረካ መታን ኣብ ሓደ ምዕራፍ ከተብፅሖ ፅቡቕ እዩ ይመስለኒ። ምናልባት ኣነ ምተወሳኺ እንታይ ምበልኩ ጥራይ ግን ኣብቲ ከምዚ ሕጂ ኣብ ድሕሪ ባይታኻ ኣብ ሓዳር ክትኣቱ እንከለኻ ሲ ድሕሪ ባይታኻ እንታይ ምዃኑ፣ ኣበይ ዓቢኻ፣ ከመይ እዩ ነይሩ እቲ ናትካ ቤት፣ ኣቦኻ ከመይ ነይሩ፣ ኣዴኻ ከመይ ነይረን፣ እንታይ ዓይነት ህይወት ኣሕሊፍካ፣ ናይ ሓቂ ክትዘራረብ ሲ ፅቡቕ እዩ። እቲ ሕጂ እዚ ንባዕሉ ከምኡ ክትዘራረብ ዘድልየካ ሲ ምናልባት ገለስ ፅልዋ ስለ ዘለዎ እዩ። ስለ ትፈላለጥ እሞኒ ኣበይ እዩ ዘሎ? ሕጂ ምናልባት ካብታ ዝበልካ እያ ሓደ ሓደ ግዜ እቲ ናይ ዕድመ ጋፕ ምናልባት ኣብ ኩሉ ይኮነን፣ ግን ገለ ዝበሃል ነገር ኣሎ። ናይ ዕድመ ጋፕ ተደኣ ሃልዩ እቲ ናይ ህይወት ሳይክል ንባዕሉ ሲ ወዲ 20 ዓመት ከለኻ፣ ወዲ 30 ዓመት ምስ ኮንካ፣ ወዲ 40 ዓመት ምስ ኮንካ፣ ወዲ 60 ዓመት ምስ ኮንካ ሲ ትበፅሖ ነገራት ኣሎ፣ እትደልዮ ነገራት ኣሎ፣ ትጥለም ነገራት ኣሎ። ስለዚ ምናልባት እንተ ደኣ እቲ ናይ ዕድመ ጓብ ኣዝዩ ሃጓፍ ሃልይዎም ኮይኑ ከዓሲ ማለት ምናልባት ንሳ ኩሉ ሎሚ ፅፍረይ፣ እግረይ፣ ኢደይ፣ ኩሉ ሽማ ኣብቲ ነገር እንተ ደኣ ሃልያ ናይ ሰብኣይ ከዓ ምናልባት እውን ሎምስ ህድእ ኢለ ዓሪፈ ጥሮታ ወፂ ኮፍ ዝብለሉ ግዜ ዝብሎ ተኮይኑ ሲ I think you have to recognize እቲ ባይታ ዘሎ ነገር ማለት እዩ። ሕጂ እዚ እውን ስፐሲፊክ ሕቶ ስለ ዘይኮነ ስፐሲፊክሊ ከምዚኣ ከምዚኣ ግበር ክትብል ይከስገ ሕጂ ከምዚ ክኸውን ይኽእል እዩ፣ ከምዚ ክኸውን ይኽእል እዩ ኣብ ምባል ኢና ክንኣቱ ማለት እዩ። ስለዚ ነቲ ኣብ ባይታ ዘሎ ኩነታት ሲ ክትርድኦ እሞኒ ሽዑ ከመይ ጌርካ ንክልቲኡ ተመርዓርዎ ማለት እዩ፣ ተመርዓዕዎ ክትክእል። ሕጂ ንእሽተይ ተመሪዕኻን ንእሽተይ ዝደልዮ ነገር ክትገብር ኣይትኽእልን ኢኻ ክትብል ንስኻ ኢኻ ካብ ዘይትደልዮ ኣቲኻ ዘለኻ እምበር ማለተይ ሽግር እዩ። ካብ መጀመርያ ክሕሰበሉ ዝነበሮ ነገር እዩ ማለት እዩ። ሕጂ ነዚ ባይታ ዘሎ ነገር ርኢኻ ግን ኮምፕሮማይዝ ትገብር ከምቲ ዘለ ዝበለቶ ማለት እዩ። እታ ሰበይቲ ከዓ ከምኡ ከዓ ነቲ ሰብኣይ ድማ ማለት ሲ እንታይ እዩ እቲ ገለገሊኡ ከም ዝበልናዮ ምናልባት ናይ ኮንትሮል ነገር ተኮይኑ ካልእ ዝተፈላለየ ማለት ኤክስትሪም ተኮይኑ ማለት እዩ። እዚ ሲምፕሊ ማለት ኣዝዩ ኤክስትሪም ሎሚ ኣቲኺ ወፂኺ ፅፍርኺ እግርኺ ኢድኪ ገለ ትብል ተኮይኑ እዚ ሲሪየስ ዝኾነ ነገር እዩ ማለት እዩ። ማለት እዚ ኩሉ ግዜ ኮንሲስተንት ከምኡ ዓይነት ነገር ተኮይኑ ኣነ ብወገነይ እቲ ሰብኣይ ሓገዝ ክደሊ ኣለዎ ምበልኩ። ሓገዝ ክደሊ ኣለዎ። ንምንታይ እዩ ከምዚ ዝኸውን ዘለኹ? ንምንታይ እዩ? ሕጂ ክትዘራረብ ከድልየካ እዩ። እታ ሰበይቲ ከዓ ክትሕግዞ ክትክእል ኣለዋ ከም ዝተባህለ። ከም ዝተኾነ ኣለኻ እሞኒ ንምንታይ እዩ? ብኸመይ እዩ? ኢልካስ ክትዛረቦስ ክትክእል ኣለዋ። እሞ እንተ ደኣ ኣነስ ከምዚ ስለ ዝኾንኩ እየ፣ በዝን በዝን ስጋዕ ቅቡል ክሳዕ ዝኾነ፣ ደረት ክሳዕ ዘለዎ፣ ከዓኒ ነቲ ንሱ ዝደልዮ ነገር ንምግባር ከዓ ቅርብቲ ክትከውን ኣለዋ። ከምቲ ዝበልናዮ ሲ መርዓስ ክትህብ ኢኻ። ኣብ ቃል ኪዳን ትኣቱ ሲ ንክትህብ እዩ። ክትህብ ከለኻ ከዓ ሓደ ሓደ ግዜ እቲ ንስኻ ትደልዮ ነገር እቲ ምናልባት ናተይ ትብሎ ነገር እውን ምናልባት በቃ በዚኣ ሲ ትብሎ ነገር እውን ሲ እንተ ደኣ ነቲ ብጻይካ ናብ ካልእ ኣቕጣጫ ዝወስዶ ኮይኑ ናይ ምስሓብን ናይ ምግዳፍን ሓላፍነት ኣሎካ። ክሳብ ንስኻ መን ምዃንካ፣ እቲ ናትካ ፐርሶናሊቲ፣ እቲ ናትካ ህይወት ዘይቅይርን ክሳዕ ዝኾነ ደረት ግን ኣለዎ ማለት እዩ። ዘሌን ጎይትሽን ምሳና ከምዚ ዓይነት ግዜ ስለ ዘሕለፍኩም፣ እቲ ጥዑም ዝኾነ ኣባህላ ጌርኩም ድማ ነቲ ሕቶታት ስለ ዝመለስኩምልና ከነመስግነኩም ንደሊ። ናይ ሓቂ ብጣዕሚ thank you። ኣምላኽ ይባርኽኩም፣ ሓዳርኩም ይባርኽ፣ የቐንየልና። ተኸታተልቲ መደብና ድማ ናይ ሎም መዓልቲ ፕሮግራም ኣብዚ ክንውድእ ኢና። ኣብ ዝቕጽል መደብ ክሳዕ ንራኸብ ብድሓን ቀንዩ። ንስኻትኩምን የቐንየልና ስለ ትከታተሉና ክንብለኩም ንፈቱ። ጎይታ ይባርኽኩም።